ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ንዕላዊ ዑደት ስራሕ ናብ ኢትዮጵያ ምስ ዝመጹ ምክትል ፕሬዚደንት ኩባ ሳልቫዶር ቫልዴዝ ሜሳ ክልተኣዊ ልዝብ ኣካይዶም። ኣብ ዝሓለፉ 100 መዓልታት ዝተትሓዙ ትልምታት ብዝሐሸ መገዲ ኣፈጻጽማ ስራሕ ምርኣዮም ዝተፈላለዩ ኣብያተ ዕዮ ሚኒስቴራት ገሊጾም። ካብ ወጻኢ፣ ኣብ ኲናት ዝርከቡ እስራኤልን ሓማስን 4 መዓልታት ዝጸንሕ ስምምዕነት ደው ምባል ተኹሲ ከም ዝገበሩ ተገሊጹ ኣሎ። ጥዕና ይሃበለይ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ንዕላዊ ዑደት ስራሕ ናብ ኢትዮጵያ ምስ ዝመጹ ምክትል ፕሬዚደንት ኩባ ሳልቫዶር ቫልዴዝ ሜሳ ክልቲኣዊ ልዝብ ኣካይዶም። ኣብ ዘተኦም ድማ ክልቲኦም ወገናት ኣብ ዓውዲ ሕክምና፣ ግልጋሎት ቱሪዝም፣ ትምህርትን ልምዓት ኢንዱስትሪታት ሽኮርን ዝተጠናኸረ ምትሕብባር ኣብ ዝህልወሉ ኩነታት ትኹረት ከም ዝገበሩ ካብ ቤት ጽሕፈት ቀዳማይ ሚኒስትር ዝረኸብናዮ ሓበሬታ ኣረዲኡ ኣሎ። ካብ ዕዳ ናብ ጸጋ ብዝብል መሪሕ ሓሳብ ኣብ ዝተፈላለዩ ማእኸላት እናተዋህበ ዝጸንሐ ሳልሳይ ዙር ስልጠና ዓቕሚ ህንጸት ኣመራርሓ መንግስቲ ተዛዚሙ። ሳልሳይ ዙር ስልጠና ህንጸት ዓቕሚ ካብ መላእ ሃገር ንዝተውጻጽኡ ኣመራርሓ መንግስቲ ንዝሓለፉ 12 መዓልታት እናተዋህበ ጸኒሑ እዩ። እቲ ስልጠና ዝተፈላለዩ ሃገራዊ፣ ዞባውን ዓለም ለኻውን ኩነታት መበገሲ ኣብ ዝገበሩ ጽንሰ ሓሳባት ትኹረት ብምግባር ከም ዝተዋሃበ ካብ ቤት ጽሕፈት ፓርቲ ብልጽግና ዝረኸብናዮ ሓበሬታ የረድእ። ካብ ማእኸል ስልጠና ብተወሳኺ ሰልጠንቲ ብህዝብን መንግስትን ከምኡ እውን ብዘፈር ውልቀ ዝተሰርሑ ትካላትን መሰረተ ልምዓታትን ከም ዝተዓዘቡ እውን ተሓቢሩ ኣሎ። ብልምዓት መስኖ ስርናይ ሓጋይ እዚ ዓመት ክሽፈን ካብ ዝተሓሰበ 3 ሚልዮን ሄክታር መሬት ክሳብ ሕዚ 800,000 ሄክታር ብዘርኢ ከም ዝተሸፈነ ሚኒስትር ሕርሻ ዶክተር ግርማ ኣመንቴ ተዛሪቦም። ሚኒስትር መስኖን ቆላማ ከባብታትን ኢንጂነር ኣይሻ መሓመድ ብግደአን ዝተማልአ እታወት መስኖ ዘለዎም ዓመት ሙሉእ ዝለምዕን መሬት 1.5 ሚልዮን ሄክታር ከም ዝበጽሐ ተዛሪበን። መንግስቲ ገምጋም ኣፈጻጽማ ቀዳማይ ርብዒ ዓመት በጀት ዓመት 2016 ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ተጀሚሩ። ኣብቲ ገምጋም ምንቅስቓሳት ልምዓት ሕርሻ መስኖን ክረምትን ዝተዳህሰሱ እንትኾኑ፣ ኣብዚ ርብዒ ዓመት 17.5 ሚልዮን ሄክታር ኣብ ቀንዲ ቀንዲ ዝራእቲ ካብ ዝለምዑ 6 ሚልዮን ሄክታር መሬት ዝበጽሑ ዝራእቲ ፍርያት ከም ዝተኣከበ ተሓቢሩ። ሚኒስትር ሕርሻ ዶክተር ግርማ ኣመንቴ ብፍላይ ኣብዚ ሰሙን እዋኑ ዘይሓለወ ዝናብ ስለ ዘሎ ዝባጽሑ ዝራእቲ ፍርያቶም እንተይባኸነ ብምትሕብባር ብምእካብ ዝተጠናኸረ ስራሕ ከም ዝቐጸለ ገሊጾም። ኣብዚ ዓመት 3 ሚልዮን ሄክታር መሬት ብመስኖ ስርናይ ብምልማዕ 117 ሚልዮን ኩንታል ፍርያት ንምርካብ ናብ ስራሕ ከም ዝተኣተወ ብምሕባር፣ ኣብዚ ርብዒ ዓመት 800,000 ሄክታር መሬት ብዝራእቲ ከም ዝተሸፈነ እውን ኣብሪሆም። ሚኒስትር መስኖን ከባቢ ቆላን ኢንጂነር ኣይሻ መሓመድ ብግደአን ኣብ ቀዳማይ ርብዒ ዓመት ብሕርሻ ዝለምዕ መሬትን ዓቕሚ ማይን ከም ዝተፈለየ ብምጽራሕ፣ ኢትዮጵያ 10 ሚልዮን ሄክታር ብዝተማልአ ልምዓት መስኖ ምልማዕ ከም ዝከኣል ከም ዝተፈለየ ምግላጸን ግልጋሎት ዜና ኢትዮጵያ ጸብጺቡ ኣሎ። ትካል ተራድኦ ኣሜሪካ ንግልጋሎት ኣቕራቢ መድሓኒት ኢትዮጵያ 10 ዘበናዊ ላንድ ክሩዘር ፒክኣፕ ተሽከርከርቲ ኣበርኪቱ። ኣብቲ ስነ ስርዓት ርኽክብ ሚኒስትር ዴኤታ ጥዕና ፍሬህይወት ኣበበ፣ እቲ ርዳእታ መሰረታዊ ኣቕርቦት ቀረብ ሕክምና ካብ ከተማታት ርሒቖም ንዝርከቡ ትካላት ጥዕና ብቕልጡፍ ንምብጻሕ ይሕግዝ እዩ ኢለን። ብትካል ተራድኦ ኣሜሪካ ብብርኪ ዓለም ለኸ ናውቲ ሕክምና ብቕልጡፍ ኩነታት ንክከፋፈል ዝሰርሖ ፕሮጀክት ተጸዋዒ ኢትዮጵያ ዝኾኑ ሚስተር ጄፍ ኢማንስ እቶም ረዳእታ ተሽከርከርቲ ኢትዮጵያ ናውቲ ሕክምና ብትካል ጥዕና ንምብጻሕ ዝጀመረቶ ጻዕሪ ኣዝዩ ዝሕግዝ ከምኡ እውን ስርዓት ጥዕና እታ ሃገር ንምምሕያሽ ኢትዮጵያን ኣሜሪካን ንዝገብርኦ ምትሕብባር መግለጺ እዩ ኢሎም። ክቡራት ተኸታተልቲ፣ ኣብ ምክትታል መኣዲ ዜና ኢቲቪ ትግርኛ ከም ትርከቡ ዜናታትና መሪጽኩም ስለ ትከታተሉ ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ ዝሓለፉ 100 መዓልታት ዝተትሓዙ ትልምታት ብዝሐሸ መገዲ ኣፈጻጽማ ስራሕ ምርኣዮም ዝተፈላለዩ ኣብያተ ዕዮ ሚኒስትራት ገሊጾም። እቶም ኣብያተ ዕዮ ሚኒስትራት ንሕብረተሰብ ተጠቀምቲ ዝገብሩ ብዙሓት ስራሕቲ ምውጋኖም እውን ኣፍሊጦም። ንጸብጻብ ኣባዲ ወይናይ ኣብርሃም ፍስሃ። ካብ ከባቢ 6 ሚልዮን ሄክታር መሬት ምህርቲ ይእከብ ከም ዘሎ ሚኒስትር ሕርሻ ኣፈጻጽማ ስራሕ ርብዒ ዓመት በጀት ዓመት 2016 ንቤት ምኽሪ ሚኒስትራት ሪፖርት ኣብ ዘቕረበሉ እዋን ኣፍሊጡ። ሚኒስትር ሕርሻ ዶክተር ግርማ ኣመንቴ ምህርቲ ናይ ምእካብን ስራሕቲ መስኖን ብዝበለጸ መንገዲ ምውጋኑ ተዛሪቦም። መኸሩ ላይ ወደ 17.5 ሚሊዮን ሄክታር በዋና ዋና ሰብል የተሸፈነበት ሁኔታ አለ። ይህንን አሁን መሰብሰብ ጀምረናል። በዚህ ሩብ ዓመት ኣብ እዋን ክራማት 17.5 ሚልዮን ሄክታር መሬት ብዝተፈላለዩ ዝራእቲ ዝተሸፈነሉ ኩነታት ኣሎ። እዚ ድማ ሕዚ ምእካብ ጀሚርና ኣለና። ኣብዚ ርብዒ ዓመት ክሳብ 6 ሚልዮን ሄክታር መሬት ዝራእቲ ናይ ምእካብ ስራሕ እናተወገነ ይርከብ። ካልእ ኣብዚ ርብዒ ዓመት ዝለዓል ሓሳብ ምድላዋት ስራሕቲ መስኖ እዩ። ምስዚ ተተሓሒዙ ኣብ ዝሓለፈ ዓመት ከባቢ 1.3 ሚልዮን ሄክታር መሬት ስርናይ ኢና ብመስኖ ኣልሚዕና ነይርና። ሎሚ ዘበን እዚ ትልሚ ናብ 3 ሚልዮን ሄክታር ኣዕቢናዮ ኢና። ነዚ ድማ ኣድለይቲ ዝበሃሉ እታወታት ብምቕራብ ኣብዚ ርብዒ ዓመት ከባቢ 800,000 ሄክታር መሬት ብዘርኢ ተሸፊኑ ይርከብ። እዚ ድማ ካብ ትልምና እቲ 30 ሚእታዊ ክሽፍን ኣኽኢሉና እዩ። ኣብዚ ሕዚ እዋን ብዘመናዊ መስኖ ክለምዕ ዝኽእል መሬት እናወሰኸ ምምፅኡ ዝገለፃ ሚኒስትር መስኖን ከባብታት ቆላን ኢንጂነር ኣይሻ መሓመድ፣ 1.5 ሚልዮን ሄክታር መሬት ብመስኖ ንምልማዕ ትልሚ ከም ዝተትሓዘ ገሊፀን። ያየነው ትሬንድ መሻሻል እንዳለበት፣ ጥሩ ትኩረት የተሰጠው ስራ እየሆነ እየመጣ እንዳለና ከዚህ በፊት የነበረው ይሄ ጀምሮ የመስኖ ፕሮጀክቶችን ዝም ብሎ ሳያልቁ የማቆየቱ ነገር እየቀነሰ መምጣቱ። እቲ ዝረኣናዮ ልምዲ ክመሓየሽ ስለ ዝግባእ፣ ጽቡቕ ስራሕ እናኾነ ምምጽኡን ቅድሚ ሕዚ ዝነበረ ፕሮጀክት ጀሚርካ እንተይወዳእኻ ናይ ምቁራጽ ነገር እናነከየ ምምጽኡ ርኢና ኢና። ከባቢ 500,000 ሄክታር ዝኸውን መሬት እዩ ቀዋሚ ዝኾነ ዘመናዊ መስኖ ዝነበረና። ሕዚ ንሱ ብዘደንቕ ኩነታት ተቐይሩ ከባቢ 1.5 ሚልዮን ሄክታር መሬት ንመስኖ ዝተዳለወ ምህላው ርኢና ኢና። ብኻልእ ገጽ፣ ብዘፈር መዓድን ዝርከብ ሸርፊ ወጻኢ ንምዕባይን ካብ ወጻኢ ዝኣትዉ ምህርትታት ብውሽጢ ዓዲ ንምትካእን ብዙሕ ስራሕቲ ምውጋኖም ሚኒስትር መዓድን ገሊጹ። ካብዚ ብተወሳኺ፣ ኣብ ወርቅን ካልኦት ምህርትታትን ዝተዋፈሩ ዓበይቲ ኩባንያታት ናብ ዕዳጋ ንምእታው እናተሰርሐ ምዃኑ ሚኒስትር መዓድን ኢንጂነር ሃብታሙ ተገኝ ተዛሪቦም። በተለይ አሁን ወደ መስመር ያልገቡ ትልልቅ የወርቅ ኩባንያዎች፣ ብፍላይ ናብ መስመር ዘይኣተዉ ዓበይቲ ኩባንያታት ወርቂ፣ ሲሚንቶ፣ ፈሓምን ካልኦትን ኣለዉ። ብባህሪኡ ንውሕ ዝበለ ግዘ ክወስድ ዝኽእል እዩ። እዚኦም ዘለዎ ከይዲ ጽቡቕ ዝበሃል እዩ። ኣብዚ ዓመት ናብ ስራሕ ዝኣተዉ ትካላት እውን ኣለዉ። ስለዚ ናይዚኦም ኣፈጻጽማ እንትንርኢ ኣብ ሓደ ሓደ ከባብታት ብምኽንያት ጎንጺ ናይ ምትእጉጓል ኩነታት ዋላ እንተኣጋጠመ፣ ብሓፈሻ ግን ብጽቡቕ ኩነታት እናኸዱ ምዃኖም ተመልኪትና ኢና። ካብዚ ብተወሳኺ፣ ንጹህ ዝስተ ማይን ሓይልን ተበጻሒ ንምግባር ኣብ ዝተሰርሑ ስራሕቲ ኣዕጋቢ ኣፈጻጽማ ምምዝጋቡ እዮም ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ዝገለጹ። መጠጥ ውሃ ላይ ወስደን ብናይ በከተማና በገጠር በዚህ ዓመት ያቀድናቸው ወደ 90,000 በላይ ዜጎች ውሃ እንዲያገኙ ነው። ጽሩይ ዝስተ ማይ እንትንርኢ ኣብ ከተማን ገጠርን ኣብዚ ዓመት ዝተለምናዮ ልዕሊ 90,000 ዜጋታት ጽሩይ ማይ ክረኽቡ እዩ። ምኽንያቱ ኣብዚ እዋን ሓዱሽ ህንጸት ዝስርሐሉ ብዘይምዃኑ ኣብ ሓደ ሓደ ቦታታት ጥራሕ እዩ ዝስራሕ ዘሎ። ብመሰረት ትልምና ተዓዊቱ እዩ። ይኹን እምበር ኣብ ሓደ ሓደ ከባብታት ክፍተት ይረኣይ እዩ። ሓይሊ ብዝምልከት ድማ ካብቲ ዋና መከፋፈሊ ዜጋታት መብራህቲ ንክረኽቡ ናይ ምግባር ስራሕቲ ይርከብ። በዚ ልዕሊ 100,000 ዜጋታት ምስ መብራህቲ ክራኸቡ ተገይሩ እዩ። ስለ ዝኾነ ድማ ብመሰረት ትልምና ልዕሊ 90 ሚእታዊ ተዓዊቱ እዩ። ኣብቲ ዝተትሓዘ በጀት ዓመት ኣፈጻጽማ ስርሖም ብዝበለጸ ንምዕባይ ትኹረት ከም ዝገብሩ እውን እቶም ሚኒስትራት ገሊጾም። ዜናታትና እናቐጸሉ እዮም። ሕዚ ድማ ኣብ ሕሉፍ 24 ሰዓታት ኣብ ማሕበራዊ ሚድያ ልዑል ጠመተ ዝረኸቡ ጉዳያት እነልዕለሉ እዩ። ነዚ ንዓና ክትነግረና ድማ መሳርሕትና ደሃብ ያሲን ኣብ ስቱድዮ ተረኺብላ። ሰናይ ጻንሒት ንክኾነልኩም ይምነ። እንኳዕ ደሓን መጻኺ። እንኳዕ ደሓን ጸናሕካ ጌታቸው። እስኪ እንታይ እንታይ ሒዝገልኪ? ኣብ ሕሉፍ 24 ሰዓታት ብዙሓት ዛዕባታት እዮም ኣብ ማሕበራዊ ሚድያ ክንቀሳቐሱ ዝጸንሑ። ካብዞም ጉዳያት እዚኦም ግን ልዑል ጠመተ ዝረኸቡ ሰለስተ ጉዳያት ሒዘ መጽየ ዘለኹ። እቶም ሰለስተ ጉዳያት እውን እቲ ፈላማይ ዝኸውን ኢትዮጵያውያን ኣብ ቀንዲ ቀንዲ ሃገራዊ ጉዳያት ምርድዳእ ብምፍጣር ኣብ ከይዲ ህንጸት ሃገር እጃምና ክንዋጻእ ይግባእ ክብሉ ሚኒስተር ዴኤታ ሰላም ታየ ደንደኣ ገሊጾም ዝብል እዩ። መበል ካልኣይ ድማ ሃገራት ኣፍሪካ ካብ ደቡብ ኮርያ ብICTን ቴክኖሎጂን ብፍላይ ድማ ብዕብየት ኣርቲፊሻል ኢንተለጀንስ ካብ ደቡብ ኣፍሪካ፣ ይቅርታ፣ ካብ ደቡብ ኮርያ ልምዲ ክወስዱ ከም ዝግባእ፣ ብተወሳኺ ድማ ካብ ወጻኢ ነበር ፕሬዚዳንት ጊኒ ኣልፋ ኮንዴ ብወንጀል ክሕደት ሃገር ምርመራ ክግበረሎም ምዃኑ ተገሊጹ ዝብሉ ሰለስተ ዛዕባታት ሒዘ መጽየ ኣለኹ። ናብቲ ፈላማይ ክሰግር። ጽቡቕ። ኢትዮጵያውያን ኣብ ቀንዲ ሃገራዊ ጉዳያት ምርድዳእ ብምፍጣር ኣብ ከይዲ ህንጸት ሃገር እጃምና ክንዋጻእ ኣለና ክብሉ ሚኒስተር ዴኤታ ሰላም ታየ ደንደኣ ገሊጾም ኣለዉ። ዩኒቨርሲታት ሰመራ፣ ወሎ፣ ወልድያን ራያን ዘሰናድእዎ መድረኽ ምሁራን ንህንጸት ሃገራዊ እሴትን መንነትን ግደ ላዕለዎት ትካላት ትምህርቲ ብዝብል መሪሕ ሓሳብ ኣብ ከተማ ሰመራ ይሳለጥ ኣሎ። እቶም ሚኒስተር ዴኤታ ኣብ መኽፈቲ ዘተ ከም ዝገለጽዎ፣ ኢትዮጵያውያን ኣብ ናይ ሓባር ጉዳያት ተመሳሳሊ ኣረዳድኣ ካብ ምሓዝ ብዝሓለፈ ኣብ ሃገራዊ ጉዳያት ምርድዳእ ይግበአና ኢሎም። ዩኒቨርሲቲታት እውን ናይ ቀደም ታሪኽ ዘጽንዑ፣ ዝድለዩ ነገራት ዘለልዩ፣ መጻኢ ትልሚ ዝትልሙ ክኾኑ ከም ዝግባእ ገሊጾም እዮም። ኣብ ስነ ምግባርን ህንጸት ናይ ሓባር እሴትን እውን ግድኦም ክዋጽኡ ከም ዝግባእ እዮም ዝሓበሩ። ግዜን ሃፍትን ንህንጸት ኣእምሮ ክውዕል ኣለዎ ዝበሉ እቶም ሚኒስተር ዴኤታ፣ ዩኒቨርሲቲታት እውን ማሕበራዊ መስተጋብር ብምጽናዕ ጠቓምን ኣመላኻትን ሓሳባት ከፈልፍሉ ከም ዝግባእ እዮም ዝገለጹ። ፕሬዚዳንት ዩኒቨርሲቲ ሰመራ ዶክተር መሓመድ ዑስማን ብግዲኦም፣ ዩኒቨርሲቲታት ኣብ ህንጸት ሃገር ዝተዋሃበና ዕላማን ልእኽቶን ንምዕዋት ክንሰርሕ ይግባእ ኢሎም። ምሁራት እውን ብመጽናዕቲ፣ ምርምርን ዓውዲ ትምህርትን ንህንጸት ሃገር እጃሞም ክዋጽኡ ከም ዝግባእ እዮም ዝገለጹ። እቲ ካሊእ ዛዕባና፣ ሃገራት ኣፍሪካ ካብ ደቡብ ኮርያ ብICTን ቴክኖሎጂን ብፍላይ ድማ ብዕብየት ኣርቲፊሻል ኢንተለጀንስ ልምዲ ክወስዱ ከም ዝግባእ ኣብ ደቡብ ኮርያ ኣምባሳደር ኢትዮጵያ ደሴ ደልቤ ገሊጾም ኣለዉ። ኣፍሪካን ደቡብ ኮርያን ብዓውዲ ሳይንስን ቴክኖሎጂን ምልውዋጥ ልምዲ ብምግባር ብሓባር ክሰርሓ ከም ዘለዎም ተሓቢሩ። ብኣምባሳደር ደሴ ዳልኬ ዝተመርሐ ጉጅለ ልኡኽ እውን ዓለም ለኸ ኮርያ ሪፐብሊክ ፎረም 2023 ብሪፐብሊክ ኮርያ ኣፍሪካ ናይ ሳይንስ ቴክኖሎጂን ኢኖቬሽንን ሓድነት ጉባኤ ተሳቲፎም እዮም። ኣብቲ ጉባኤ እውን ኣምባሳደር ደሴ ከም ዝበልዎ፣ ዕቤት ኣፍሪካ ንምቕጻል ኣድላይነት ዲጂታላይዜሽን ወሳኒ ብምዃኑ፣ ኢትዮጵያ ሓዊሱ ሃገራት ኣፍሪካ ልምዲ ካብ ደቡብ ኮርያ ክወስዳ ከም ዝግባእ እዮም ዝሓበሩ። ኮሚሽነር ሲቪል ሰርቪስ ዶክተር መኩሪያ ሃይሌ ብወገኖም፣ ኣብ መንጎ ኣፍሪካን ደቡብ ኮርያን ዘሎ ተመክሮ ንምልውዋጥ ኣፍሪካ ካብ ደቡብ ኮርያ ብዙሕ ልምድታት ክትወስድ ይግባእ ኢሎም። ሳልሳይ ዛዕባና ዝኸውን ብዛዕባ ነበር ፕሬዚዳንት ጊኒ ኣልፋ ኮንዴ እዩ። ንሶም እውን ሚኒስተር ፍትሒ ጊኒ ኣልፎንሴ ቻርለስ ራይት ነበር ፕሬዚዳንት ሃገሮም ኣልፋ ኮንዴ ብወታደራዊ መፈንቅለ መንግስቲ ካብ ስልጣን ምስ ወረዱ ድሕሪ 2 ዓመት ምርመራ ወንጀል ክሕደት ሃገር ከም ዝካየደሎም እዮም ዝገለጹ። ኣብ ጊኒ ፈላማይ ብመንገዲ ዲሞክራሲ ዝተመርጹ መራሒ ብዝብል ዝፍለጡ ኮንዴ፣ ኮሎኔል ማሚዶ ዳምቢያ ብዝምራሕ ሓይሊ ብሓይሊ ካብ ስልጣን ምእላዮም ይዝከር። ብልሹው ወታደራዊ ኣሰራርሓ መራሕቲ ጊኒ፣ ቅትለትን ኣገዲድካ ምድፋርን ብዙሓት ምርመራታት እውን ተጀሚሮምሎም ኣለዉ። ኣብ ዋና ከተማ ካናርኪ ንዝርከብ ዓቃቢ ሕጊ ህዝቢ ብዝተላእኸ ደብዳቤ፣ እቶም ነበር ፕሬዝዳንት ብክሲ ሃገር ሴራታት ገበን ብምውዳድ ምስ ዘይሕጋዊ መሳርሕታት ኲናት ተተሓሒዙ ክሲ ከም ዝተመስረተሎም እዩ ዝተሓበረ። ጌታቸው፣ ንሎሚ ዝነበሩና ሰለስተ ዛዕባታት ነዚኦም ይመስሉ ነይሮም። መሳርሕትና ደሃብ ያሲን ኣብ ሕሉፍ 24 ሰዓታት ኣብ ማሕበራዊ ጉዳያት ልዑል ጠመተ ዝረኸቡ መፂኻ ኣብ ስቱድዮ ስለ ዘካፈልክና ነመስግነኪ። ሰናይ ግዜ ንክኾነልኪ ከዓ ተመነየ። የመስግን። ዜናታትና ይቕጽሉ ኣለዉ። ክቡራት ተኸታተልቲ፣ ቀዳማይ ሚኒስትር ኣብይ ኣሕመድ ኣብ ጀርመን ዝነበሮም ጻንሒት ዕዉት ምንባሩን ክልቲኤን ሃገራት ኣብ ዝተፈላለዩ ዓውድታት ብሓባር ንምስራሕ ዘኽእል ዕድል ዘጠናኽረን ምንባሩን እውን ተገሊጹ። መንግስቲ ጀርመን ኣብ ኢትዮጵያ ዝተግበር ዘሎ ሪፎርም ቁጠባ ንምጥንኻር ሓገዝ ንምሃብ ዘለዎ ተበግሶ እውን ዝለዓለ ከም ዝኾነ ተሓቢሩ። በሪሁ ብርሃነ ተወሳኺ ሒዙ ኣሎ። ኣብ መንጎ ኣፍሪካን ኣባል ሃገራት G20ን ዘሎ ምትሕብባር ንምጥንኻር ኣብ ዝካየድ ዋዕላ ኮምፓክት ዊዝ ኣፍሪካ ንምስታፍ ቀዳማይ ሚኒስትር ኣብይ ኣሕመድ ኣብ ጀርመን በርሊን ጻንሒት ገይሮም ነይሮም። ጎና ጎኒ እቲ ዋዕላ ዝተፈላለዩ ክልቲኣዊ ዝርርብ ዘካየዱ እቶም ቀዳማይ ሚኒስትር ዝነበሮም ጻንሒት ውጽኢታዊ ምንባሩ ተሓቢሩ ኣሎ። ኢትዮጵያን በተመለከተ ኢትዮጵያ ብዝምልከት ምስ መራሒ መንግስቲ ጀርመን ኣብ ዝተኻየደ ዝርርብ ኣብ ዝተፈላለዩ ዓውድታት ብሓባር ንምስራሕ ኣብ ስምምዕ ተበጺሑ እዩ። ኣብ ኢነርጂ ወይ እውን ተሓዳሲ ሓይሊ፣ ኣብ ምፍራይ ዘበናዊ ድኹዕን ብሓባር ንምስራሕ ሪፎርም ቁጠባ መንግስቲ ኢትዮጵያ ንምጥንኻርን ሓገዝ ንምሃብ ከም ዝደልዩ ቃል ኣትዮም እዮም። ከሁለትዮሽ ጉዳዩ ዋነኛ ሊባል የሚችለው በአንድ በኩል በሁለቱ ሀገሮች መካከል ኣብ መንጎ ክልቲኤን ሃገራት ዘሎ ጉዳይ ቀንዲ ክበሃል ዝኽእል፣ በቲ ሓደ ወገን ኣብ መንጎ ክልቲኤን ሃገራት ዝነበረ ጽቡቕ ርክብ፣ ሚዛኑ ዝሓለወ ምትሕብባር፣ ብዝበለጸ ክብ ብዛዕባ ዝበሃለሉ መገዲ ዘትዮም እዮም። ምስዚ ተኣሳሲሩ፣ ብፍላይ ጀርመን ኣብ ኢትዮጵያ ኢንቨስት ትገብሮም ዓውድታት፣ ነቶም ዓውድታት ኢንቨስትመንት ብሓባር ንምፍላይን ንምዝርራብን ተኻኢሉ እዩ። ብፍላይ ጀርመን ብቐንዱ ኣብ ዙርያ ኢነርጂ ከምኡ እውን ኣብ ዘበናዊ ድኹዒ ኢንቨስት ምግባር ኣብ እትኽእለሎም ጉዳያት ኣድሂቦም ተላዚቦም እዮም። እቲ ዋዕላ ኢትዮጵያ ኣብ ዝተፈላለዩ ሃገራዊ፣ ኣህጉራውን ዓለም ለኻውን ጉዳያት ዘለዋ ቅዋም ንኽትገልጽ ዕድል ዝረኸበትሉ ነይሩ። በመድረኩ ላይ በተለያየ ኣብቲ ዋዕላ ክቡር ቀዳማይ ሚኒስትር መረዳእታታት ኣቕሪቦም እዮም። ኣረኣእያታት መንግስቲ ኣብ ዝተፈላለዩ ጉዳያት ኣንጸባሪቖም እዮም። ሓሳብን ቅዋምን መንግስቲ ኢትዮጵያ ኣብ ጉዳይ ኣፍሪካ፣ ልምዓትን ቁጠባን ለውጢ ኩነታት ኣየርን ንምንጽብራቕ ዕድል ፈጢሩ እዩ። ዋዕላ G20 ኮምፓክት ዊዝ ኣፍሪካ ንቐጥታ ኢንቨስትመንት ወጻኢ ዝሰማማዕ ከባቢ ንምፍጣር ኣብ ዘድልዩ ምምሕያሻት ተዘትዩሉ እዩ። ካብዚ ብተወሳኺ ኣብ ምምዕባል ዘፈር ሓይሊ፣ ብፍላይ ኣብ ተሓዳሲ ሓይሊ ዝጠመቱ ሓሳባት ዝተለዓሉሉ መድረኽ ነይሩ። ሁለት መድረኮች ነበር የተዘጋጁት G20 ኮምፓክት ዊዝ ኣፍሪካ ላይ የዚህ ዓመቱ ላይ። ክልተ መድረኻት እዮም ኣብ ዋዕላ G20 ኮምፓክት ዊዝ ኣፍሪካ ሎሚ ዘበን። እቲ ሓደ ኣብ ቁጠባዊ ምትሕብባር ወይ ድማ ምጉልባት ግደ ዘፈር ውልቀ እንታይ ክግበር ኣለዎ ዝብል ነይሩ። ክቡር ቀዳማይ ሚኒስተር ኣብዚ ጉዳይ እዚ ዝነበሩ ድኽመታት ንምእራም እትወስዶም ዘላ ስጉምትታት ኣልዒሎም እዮም። እቲ ካልኣይ ዛዕባ ኣብ ዓውዲ ኢነርጂ ወይ ተሓዳሲ ሓይሊ ዘሎ ምትሕብባር ምጥንኻር ዝምልከት እዩ። ቀዳማይ ሚኒስትር ኣብይ ኣሕመድ ኣብ ጀርመን ኣብ ዝነበሮም ጻንሒት ምስ ቻንስለር ጀርመን ኦላፍ ሾልዝ ካብ ዘካየድዎ ክልቲኣዊ ዝርርብ ብተወሳኺ ምስ ፕሬዚዳንት ፈረንሳይ ኢማኑኤል ማክሮን ኣብ ምጥንኻር ክልቲኣዊ ምትሕብባር እተን ሃገራት ዝጠመተ ዘተ ኣካይዶም እዮም። ኢትዮጵያ ስትራቴጂ ዲጂታል ትራንስፎርሜሽን 2025 ቀሪጻ ኣብ ተግባር ብምውዓል ኣብ ምንቅስቃስ ትርከብ። ዲጂታል ቴክኖሎጂ ኣብ ኢትዮጵያ ተግባራዊ ኮይኑ ኣብ ምንቅስቃስ እኳ እንተሃለወ፣ ክንድቲ ዝድለ ዕቤት ከየመዝግብ ግና ዝተፈላለዩ ዕንቅፋታት ምህላዎም ዝግለጽ እዩ። ዲጂታል ቴክኖሎጂ ሙሉእ ብሙሉእ ተግባራዊ ምግባር ኩለ መዳይ ዕቤት ንምምዝጋብ ወሳኒ ግደ ከም ዘለዎ ድማ ሰብ ሞያ እቲ ዓውዲ ይዛረቡ። ናዝሬት በሪሁ ተወሳኺ ሒዛ ኣላ። ለውጢ ቴክኖሎጂ ንማሕበራውን ቁጠባውን ዕቤት፣ ፍርያታውነት ንምምሕያሽን ኩለ መዳይ ዕቤት ንምምጻእን ወሳኒ ግደ ኣለዎ። ኢትዮጵያ እውን ናይዚ ዕድል ተኻፋሊት ንምዃን ስትራቴጂ ዲጂታል ትራንስፎርሜሽን ኢትዮጵያ 2025 ብምቕራጽ ኣብ ስራሕ ኣውዒላቶ ትርከብ። ዲጂታል ትራንስፎርሜሽን ኣብ መንጎ ትካላት ንግዲ፣ መንግስቲ፣ ማሕበረሰብን ብኣካል እናተኻየደ ዝነበረ ርክብ ብበይነ መረብን ኢንተርኔት ፕሮቶኮልን ብምጥቃም ቅልጡፍን ድሕንነቱ ዝተሓለወን ርክብ ምምስራት እዩ። ዲጂታል ቴክኖሎጂ ኣብ ምስላጥ ንግዲ እውን ልዑል ግደ ከም ዘለዎ ይግለጽ። ምንድን ነው ፋይዳው የሚለውን እንደው ብንጠቅስ፣ ያው በጣም በርካታ ከስተመሮች እንታይ እዩ ረብሕኡ ንዝብል እንተልዒልና፣ ብቁጽሪ ብዙሓት ዝኾኑ ተገልገልቲ ቅልጡፍ ግልጋሎት ምሃብ የኽእል እዩ። ሓደሽቲ ስራሕትታት ባይታ የድሕዝ እውን እዩ። በዚ ተዘይተዓገተ ማክሮ ሌቨል ወይ ከዓ ብብርኪ ዝዓበየ ርካቦት ምፍልፋል የኽእል እውን እዩ። ትሰምዑ ትኾኑ ኢኹም፣ ዲጂታል ወያነ ኣብ ምዕራባውያን ዝወለዶ ዓብዪ ሃፍቲ ኣማዞን፣ ፌስቡክ ከም ኣብነት ንርኣዮም። ማይክሮሶፍት፣ ጉግል ንወስኽ፣ ትዊተር ዝኣመሰሉ ከም ውልቀ ሰብ እኳ መልቲቢልየነርስ እንብሎም ዝጠረዩ በዚ ዓውዲ እዩ። ዲጂታል ቴክኖሎጂ ኣብ ኢትዮጵያ ተግባራዊ ኮይኑ ኣብ ምንቅስቓስ እኳ እንተኾነ፣ ክንድቲ ዝድለ ዕቤት ከይህልዎ ግና ዝተፈላለዩ ዕንቅፋታት ምህላዎም ይሕበር። ከፍተኛ ተግዳሮቶች ነው ያሉት ዲጂታል ኢትዮጵያን ለመገንባት። ዲጂታል ኢትዮጵያ ንምህናጽ ብዙሕ ዕንቅፋት ኣሎ። እዚ ማለት ግን ሙሉእ ብሙሉእ ጸልማት ኣብ ዝኾነ ኩነታት ውሽጢ ኢና ማለት ኣይኮነን። ብጣዕሚ ልዑል ጸገም መሰረተ ልምዓት ኣሎ ኣብ ሃገርና። ኮይኑ ግን እቲ ዘሎ መሰረተ ልምዓት እውን ትጽቢት ብዝግበረሉ ብርኪ ኣይሰራሕናሉን። ዲጂታል የልማት ዋና አስቻይ ነው ብሎ መውሰድ። ዲጂታል ቀንዲ መኽኣሊ ልምዓት እዩ ኢልና ምውሳድ ዝዓበየ ዛዕባ እዩ። ዲጂታል 2025 ምቕራጽ እቲ ካሊእ ዛዕባ እዩ። ፖሊሲ ሳይንስ፣ ቴክኖሎጂን ኢኖቬሽንን ምውጻእ እውን ካብ መንጎ እቶም ዘገድሱ ሓደ እዩ። ኣብዚ ሒዝናዮ ዘለና ዓመት እዩ ጸዲቑ። እዚ ዓውዲ ንንሕንሕ ክፉት ክንገብሮ ኣለና። ኣብ ዝቐደመ እቲ ዝዓበየ ሓላኺ ዝነበረ እዚ ዘፈር ብዝድለ ዓቐን ክፉት ኣይነበረን። እዚ ብዘይምዃኑ ጽሬት ዘለዎ ተመጣጣኒ ዋጋን ተበጻሒ ኣብ ምግባርን ከምኡ እውን ዋጋ ፍትሓዊ ክኸውን ኣብ ምግባር ዓብዪ ግደ እዩ ዝጻወት። ተደራሽነት ላይ የራሱ የሆኑ እክሎች ነበሩት ማለት ነው። አሁን ግን ለውድድር ክፍት አድርጎታል። ኮይኑ ግና ክሳብ ሕዚ ብዘለዎ መሰረተ ልምዓትን ምቹው ኩነታትን ዝተሰርሑ ስራሕቲ ውፅኢቶም ተስፋ ዝህብ ምዃኑ ይግለጽ። ካሉት አራት እይታዎች መካከል አንደኛው የመሰረተ ልማት ነው። ካብ ዘለዉ ኣርባዕተ ትዕዝብታት ሓደ መሰረተ ልምዓት እዩ። ካልኣይ ምቹው ኩነታት፣ ሳልሳይ ኣፕሊኬሽን ወይ ድማ መተግበሪ፣ ንራብዓይ ድማ ኢኮሲስተም ወይ ስነ ምህዳር እዮም። ካብዞም ኣርባዕተ ድማ ኣብ ክልቲኦም ብጣዕሚ ጠመተ ጌርና እናሰራሕና ኢና። ብፍላይ ኣብ መሰረተ ልምዓት ንሞቢላይዜሽን ቴሌኮም፣ ወረዳ ኔት ምዝማን ከባቢ 10,000 ትካላት መንግስቲ ግልጋሎት እናሃባሉ ዝርከብ እዩ። ካልኣይ ዓብዪ ስራሕ እናሰራሕናሉ ዘለና ኣብ ጉዳይ መተግበሪ እዩ። ሚኒስቴር ዕዮና ሓደ ዓብዪ መንግስታዊ መተግበሪ ኣለዎ፣ ኢ-ሰርቪስ ዝበሃል። ሕዚ ልዕሊ 25 ዝኾኑ ትካላት መንግስቲ ግልጋሎቶም እናሃብሉ ዘለዉ እዩ። ኣብዚኣቶም ብጽቡቕ ኩነታት እናሰራሕና ምዃንና ክገልጽ እፈቱ። ዲጂታል ቴክኖሎጂ ብመዳይ ቁጠባ እውን እንተኾነ ኣብ ፍልጠት ዝተመስረተ ናይ ምዃን ዕድሉ ዘስፍሕ እዩ። ኢኮኖሚው እውቀት ላይ የተመሰረተ እየሆነ ነው። እቲ ኢኮኖሚ ፍልጠት ዝደረኸ እናኾነ እዩ። ፍልጠት ዝደረኸ ንብል ተለና ሓደሽቲ እሴታት ስነ ቁጠባ ወይ ቁጠባዊ ሃፍቲ ዝውህለለሉ ዳታን ሓደሽቲ ፍልጠታትን ብምድራኽ እዩ። ዳታን ሓደሽቲ ፍልጠታትን ንምግልጋል እቲ ቀንዲ ዛዕባ ኢኖቬሽን ወይ ከዓ ምህዞ እዩ። ኢኖቬሽን ዝተደረኸ ኢኮኖሚ ማለት እዩ። ኢኖቬሽን ነው። ኢኖቬሽን ላይ የተመሰረተ ኢኮኖሚ ማለት ነው። ብፍላይ ኣብ ከም ኢትዮጵያ ዝበላ ምጭንናቕ መንገዲ ትራፊክ ሕማም ርእሲ ዝኾነን ሃገራት ዲጂታል ቴክኖሎጂ ሙሉእ ብሙሉእ ኣብ ረብሓ ምውዓል ኣማራፂ ዘይብሉ መፍትሒ እዩ። ኢትዮጵያ ውስጥ በተለይ አዲስ አበባ ትራፊኩ በጣም ከባድ። ኣብ ሃገርና ብፍላይ ኣዲስ ኣበባ ዋሕዚ ተሽከርከርቲ መጸገሚ እዩ። ነዚ ከም ቀንዲ ወይ ኸይዲ ምልውዋጥ ሓበሬታ ግደ ይወስድ እዩ ኢልና ምስ ሓደ ዓርከይ ኣውጊዕና። ርግጽ እዩ መጽናዕቲ ዘድልዮ መብርሂ እዩ። ኮይኑ ግና ካብ ሓደ ቢሮ ናብቲ ካልእ ደብዳቤታት ዝኣመሰሉ ንምብጻሕ ዝግበር ምንቅስቓስ ነስልሕ ተለና ናይቲ ነገር ሓቅነት ምርግጋጽ የኽእለና። ነዚ ኢ-ገቨርናንስ ብእንብሎ ብኢ-ሰርቪስ ተዝቕየርን ኩሉ ኣብ ዘለሉ ኮይኑ ጉዳዩ ምፍጻም ተኽኢሉ ጭቡጥ ዝኾነ ጸገም ትራፊክ ብዓቐን ክንደየናይ ምነከየ። ዲጂታል ቴክኖሎጂ ካብ ቁጠባዊ ዕቤት ብተወሳኺ ኣብ ምቅላል ህይወት ደቂ ሰባት እውን ዘይትካእ ግደ ኣለዎ። ዜናታትና ይቕጽሉ ኣለዉ። ክቡራት ተኸታተልቲ፣ ሕዚ ድማ ካብ ዜና ዕዳጋ ናብ ዝሓረናዮ ዜና ክንሰግር ኢና። ኣብ ፋርማሲዩቲካል ማኑፋክቸሪንግ ዝተዋፈሩ ሰብ ሃፍቲ ህንዲ ኣብ 279 ሄክታር መሬት ኣብ ዝዓረፈ ኢንዱስትሪ ፓርክ ቅሊንጦ ብምውፋር መዋእለ ንዋዮም ናይ ምፍሳስ ድሌት ከም ዘለዎም ገሊጾም። እቶም ሰብ ሃፍቲ ድሌቶም ዝገለጹ መሰረተ ልምዓት፣ ግልጋሎት ሓደ ማእኸልን ፖሊሲታት ኢንቨስትመንትን መበረታትዕታትን ኢንዱስትሪ ፓርክ ቅሊንጦ ዝምልከቱ ዝርዝር ሓበሬታታት ምስ ቀረቡሎም እቲ ፓርክ ምስ ተዓዘቡን እዮም። ኣብ ኮርፖሬሽን ልምዓት ኢንዱስትሪ ፓርክታት ምክትል ኣፈጻሚ ስራሕ ኢንቨስትመንት ፕሮሞሽንን ዘፈር ማርኬቲንግን ኣይተ ዘመን ጁነዲን ምስቶም ሰብ ሃብቲ ልዝብ ምክያዶም ተገሊጹ። ሰብ ሃብቲ ህንዲ ኣብ ኢንዱስትሪ ፓርክ ቅሊንጦ ዝርከቡ መሰረተ ልምዓታትን ኣዋህባ ግልጋሎታትን ተዓዚቦም ሕጉሳት ከም ዝኾኑ ዝተገልጸ እንትኸውን፣ ኣብቲ ፓርክ መዋእለ ንዋዮም ንምፍሳስ ድሌት ከም ዘለዎ ምግላጹ ካብቲ ኮርፖሬሽን ዝረኸብናዮ ሓበሬታ የረድእ። ካብ ወፃኢ ናብ ዝሓረናዮ ዜና እንትንሰግር፣ ኣብ ኲናት ዝርከቡ እስራኤልን ሓማስን ኣርባዕተ መዓልታት ዝጸንሕ ስምምዕ ደው ምባል ተኹሲ ከም ዝገበሩ ተገሊጹ። እቲ ስምምዕነት ምቁራጽ ተኹሲ ብሽምግልና ኳታር ኣብ ዶሃ ኣብ ዝተኻየደ ምስጢራዊ ልዝብ ዝተገብረ ከም ዝኾነ እውን ተገሊጹ። ተዋጋእቲ ተኹሲ ዘቋርጹሉ እዋን ኣብ ዝቕጽሉ 24 ሰዓታት ዕላዊ ከም ዝግበር እውን ተሓቢሩ ኣሎ። ብመሰረት እቲ ስምምዕ ሓማስ ክሳብ ሕዚ ዓጊቱ ዝሓዞም 50 እስራኤላውያን ንምልቃቕ ከም ዝተሰማምዐ ሮይተርስ ጸብጺቡ። እስራኤል ብወገና ኣብቲ ማእሰርቲ ዝርከቡ 150 ፍልስጤማውያን ከም ትፈትሕ ኣብ ስምምዕነት ከም ዝተበጽሐ ተገሊጹ። እቲ ስምምዕነት ካብዚ ብተወሳኺ ብኣማኢት ዝቑጸራ ሰብኣዊ ሓገዝ፣ ነዳዲን ኣፋውስን ዝጸዓና ተሽከርከርቲ ናብ ጋዛ ክኣትዋ ዘኽእል እዩ ተባሂሉ ኣሎ። ክቡራት ተኸታተልቲ፣ ሕዚ ድማ ዜናታት ስፖርት ክንሰምዕ ኢና። መሳርሕትና ፍጹም ካሳ ኣብ ስቱድዮ ተረኺቡ ኣሎ። ሰናይ ምክትታል ንክኾነልኩም እናተመነኹ፣ ተምሳይ ግን ተመሊስና ክንራኸብ ኢና።